ሰላም ክብራት ተመልከትና አዶ ሚዲያን ኮሙኒኬሽንን ምስ ፋብሪካ ኮስሜቲክስን ዲተርጀንትን አዶ ብምትሕባር በርክት ዝበሉ ትምህርቲ ሓዘል ናይ ውሽጢ ዓድን ወፃእን ቪድዮታት በብግዚኡ ሒዝልኩም ዝመጽእ ዘሎ ሚድያ እዩ። መምህርትን ብዙሓት ልምድታትን ተመክሮታትን ንሰንቀሎም ቪድዮታትና በብግዚኡ ክበጽሓኩም ሳብስክራይብ ክትገብሩ ንላቦ። እንኳን ኣብዚ ሓድሽ ቪድዮ ብድሓን መጻኹም ስዊዘርላንድ ወይ ድማ ምድራዊት ገነት ተባሂላ እትፍለጥ ብጣዕሚ ጽቡቓት ጎበታት መንደራት ከተማታት ቃላያት ንዓይንኻ ሰሓብቲ ዝኾኑ ሓምለዋይ ቦታታትን ኣብ ሓጋይ ይኹን ኣብ ክረምቲ ሓደ ዓይነት ገጽታ መደነቕቲ ዝኾኑ ቦታታት ዝረኣዩላ ቦታ እንትኸውን ካብዛ ከተማ ዝተወሰና ክነፋልጠኩም ኢና። ቀፂልና ድማ ኣብ ዓድና ትግራይ ዘለዋ ኣዝየን ብሉጻትን ቱሪስት መስሕብትን ብዙሓት ታሪካዊ ቦታታት ዘለዎን ከተማታት ክንርኢ ኢና። ሰናይ ጻንሒት። ሞንተራክስ እዛ ከተማ እዚኣ ካብ ብዙሓት ፍልይ ዘብላ ነገር እንተሃለወ ብዙሕ ግዜ ፕሬሬና ተባሃለት ትፍለጥ እያ። ብምዃኑ ብዙሓት ኣርቲስታት ደረስትን ተጓዓዝትን ተደጋጋሚ ዝመጽዋ ቦታ እያ። ብዙሕ ናይ ጥበብ ስራሕቲ ዘለዋ ቦታ እንትኸውን ኣብ እዋን ክረምቲ ብበረዶ ምንሽርታት ኣብ ሓጋይ ድማ ብብሽክሌት ይጓዓዙ። ከተማ መቐለ ካብ ኩለን ከተማታት ትግራይ እታ ዝሰፍሐትን ዝዓበየትን ርእሰ ከተማ ትግራይ ኮይና ትርከብ። ኣብታ ከተማ ልዕሊ 600,000 ህዝቢ ነባሪ ዘለዋ እንትኸውን ኣዶ ድኻን ሃፍታምን ንኹሉ ማዕረ ዝነብረላ ከተማ እውን ምዃና ብዙሕ ሰብ ይምስክር። ራእሲ ኣሉላ ኣባ ነጋ ዝተባሃለ ዓለም ለኻዊ ዓብዪ ኤርፖርት እውን ዝወነነት እያ። ኣብዚ ውሽጢ ከተማ ካብ ትግራይ ሓሊፉ እውን ብኢትዮጵያ ደረጃ ተወዳዳሪ ዘይብሉ ዓብዪ ዩኒቨርሲቲ ዝወነነት ከተማ እያ። ብጸባይ ኣየራ ድማ ዝሕልቲ ከተማ እንትኸውን ብዓይኒ ኢትዮጵያውያን ድማ ካብ ኤርትራ ኣምሓራ ትግራይ ሓዊስካ ተወዳዳሪ ዘይብላ ከተማ ምዃና ሰሜናዊት ኮኸብ እናተባሃለት እውን ትጽዋዕ። ብተወሳኺ ድማ እዛ ርእሰ ከተማ ትግራይ ዝኾነት ልዕሊ 20 ዓለም ለኻዊ ሆቴላትን ጽሬቶም ዝሓለዉ ዓበይቲ ሆቴላት ዝወነነት ከተማ እንትኸውን ልዕሊ 15 ድማ ስፔሻላይዝድ ሆስፒታል እውን ዝወነነት ከተማ እያ። ብተወሳኺ ድማ ልዕሊ 10 ቢልዮነራት ሰብ ሃፍቲ እውን ዝሓዘት ከተማ እያ። ላውተር ብሬነን ሓምለዋይ ቦታ ደስ ዝብል ዝናብን ብጣዕሚ ዘደንቑ ናይ ጎቦታት ሰንሰለታትን ኣብዚ ቦታ ይረኣዩ። ብተወሳኺ ንዓይንኻ ሰሓብቲ ዝኾኑ ቆፅልታትን ሩባታትን ካብ ግላሲየር ሰልብሬን ዘመንጩ ሩባታት ዓመት ሙሉእ ከይደረቑ ቆንጆ ኮይኖም ዝጸንሕሉ ከባቢ እዩ። ከተማ ዓዲግራት ኣብ ትግራይና ካብቶም ኣለዉ ኢልና ንኾርዐሎም ከተማታትና ሓንቲ እንትኸውን ሎም መዓንቲ ድማ ካብቶም 5 ብሉጻት ከተማታትና ዝበልናዮም ካልኣይ ደረጃ ትስራዕ ከተማ እያ። ኣብዛ ከተማ ውሽጢ ድማ ልዕሊ 121,000 ነባሪ ዘለዋ ተባሃጊትን ውዕውዕትን ከተማ እንትኸውን ካብ መቐለ ቀፂላ ድማ እታ ዝዓበይትን ዝሰፍሐትን ከተማ እያ። ካብ ኤርፖርት ወፃኢ ኩሉ ዓይነት መሰረተ ልምዓት ኣብ ጓጓኣ ሓቂፋ ትርከብ እንትኸውን ከም ኣብነት ድማ ዓዲግራት ዩኒቨርሲቲ ወይ ድማ ወልዋሎ ዩኒቨርሲቲ ዝወነነት እንትኸውን ኣብ ጓጓኣ ድማ 10 ብሉጻት ሆቴላት ዝሓዘት ከተማ እያ። ከም ኣብነት ድማ ከነኣን ሆቴል፣ ዓዲግራት ሆቴል፣ ኢቭ ሆቴል ተጠቀስቲ እዮም። ከም ፋብሪካ መድሓኒት ዝበሉ ዝሓቆፈት ውዕውዕቲ ከተማ ትግራይ እያ። ቤንጋን ብኣብዝሓ ኣብ ናይ ወጣትነት ዕድመ ዝርከቡላ ከባቢ እንትኸውን ብጣዕሚ ደስ ዘብል ባህላዊ ናይ ነፃ ሪዞርትን ብጣዕሚ ዝጥዕሙ ምግብታትን ኣለዉ። ኣብዚ ከባቢ ብጣዕሚ ኣዝዩ ዘደንቑ ተፈጥሮታት ኣብ እዋን ሓጋይ ይኹን ክረምቲ ብዘየገድስ ንምርኣይ ብእግሪ እትኸድሉ ቦታ እዩ። ኣብዚ ከባቢ ኣብ እዋን ክረምቲ ብበረዶ ምንሽርታትን ብኻልኦት ስፖርትታትን ዝሕጎስላ ከተማ እያ። ኣክሱም ጥንታዊት ከተማ ኣክሱም ኣብ ትግራይ ካብቶም ብሉጻት ከተማ ሓንቲ እያ። ካብ ትግራይ በዝሒ ቱሪስት ዝኣትውላ ከተማ ብቕድሚት እትስራዕ ሓንቲ እያ። ኣብዛ ጥንታዊት ከተማ ድማ ልዕሊ 94,000 ነባሪ ዘለዋ ከተማ እንትኸውን ኣብዛ ከተማ ብስም ሃፀይ ዮሃንስ ኤርፖርት ዝወነነት ውቅብቲ ከተማ እያ። ኣብዛ ውቅብቲ ከተማ ሓደ ዩኒቨርሲቲ እውን ዝወነነት እንትኸውን ኣብ ውሽጢ ፍልፍል ሃይማኖት ዝኾኑ ኣክሱም ጽዮንን ሓወልቲ ኣክሱምን ዝወነነት ውቅብቲ ጥንታዊት ከተማ እያ። እዚ ፍልፍል ቱሪስትን ፍልፍል ስልጣነን ዝኾነት ከተማ ንዓለም ዝምጥኑ ዓለም ለኻዊ ሆቴላት እውን ኣብታ ከተማ ተሰሪሖም እዮም።
ስፔስ ኣብ ልዕሊ ቃላይ ኣዝዮም ዘገርሙ ህንጻታትን ቤተ መንግስትን ዘለዎ ከባቢ እንትኸውን ናብ ዝደለኻዮ ቦታ ብነዊሕ ጀልባ ዝገርሙ ናይ ተፈጥሮ ውህብቶታትን ጥዑማት ዓሳታትን ናይ ወይኒ ፍረታት እናስተማቐርካ ኣብ መንጎ ጎቦታትን ናይ ተፈጥሮ ሓምለዋይ ቦታታትን ምስ ጽሩይ ኣየር እናተንፈስካ እትጓዓዘሉን እትነብረሉን ከባቢ እዩ። ኣታኸብቲ ፈናዶ ዘወራር መርዓ ይቕድምና ኣታኸብቲ ልካዲ ሃኸትከን ታማ ያኽነብር ዘይተሓጥቦ ዋስታዒታን ስበር ግን ሓፂብና ይሩ ኣዶ ዲየለን እዮም ዝገዛ ሪካ ኮስሜቲክስን ዲተርጀንትን ኣዶ በኮስሜቲክስን ቢዲተርጀንትን መልክዕ ንዓማዊላቱ ዘቐርብ ምህርቲ ዓድና እዩ። ኣዶ ሳምና ሙሉእ ግብኣተ ማልኡ ዝተመረተ ፔጅ ባላንስ ዝኾነ ክዳን ፌድ ዘይገብር ንኢድ ተስማዕምዒ ተወሳኺ ደረቕ ሳምና ወይ ሕሩጭ ሳምና ዘየድልዮ ንዝኾነ ዓይነት ክዳን ተስማዕምዒ ሓፊስ ብምዃኑ ንነዊሕ ግዜ ዘገልግል ምህርቲ ዓድና እዩ። ቁፅሪ ሓደ ምርጫና ኣዶ ይኹን። ሽረ እንዳስላሰ ከተማ ሽረ ካብቶም ብሉፃት ዝበልናዮም ሓንቲ እያ። ከተማ ሽረ ካብ ትግራይ ሓሊፉ ብኢትዮጵያ እውን ብዲዛይን ከተማ ጽባቐ ተወዳዳሪ ዘይብላ እያ። ኣብዛ ውቅብቲ ከተማ ድማ ልዕሊ 100,000 ነባራይ ኣለዋ። ከተማ ሽረ 4 ዓበይቲ መስመራት ዘለዋ ኮይኑ ከም ኣብነት ካብዚኣቶም ድማ ናይ ሕሞራ መስመር፣ ናይ ማይ ፀብሪ መስመር፣ ኣክሱም መስመር ይጥቀሱ። ኣብዛ ሰሓቢትን ማራኺትን ዝኾነት ከተማ ሽረ ንከተማ ዝምጡን ዓበይቲ ሆቴላት ዝወነነት እንትኸውን ከም ኣብነት ድማ ሽረ ገባር ሆቴል፣ ኣፍሪካ ሆቴል እዮም። ከተማ ሽረ እንዳስላሰ ካብቶም ዓበይቲ ልምዓት ኣለዋ ዝተባሃሉ ድማ ኤርፖርት ዝወነነት እያ። ዓበይቲ ናይ ግልን መንግስትን ሆስፒታላት ዝወነነት እንትኸውን ካብዚኣቶም ስሑል ሽረ ሆስፒታል ይርከብ። ፍትዋት ተመልከትና ብፍላይ ድማ መናእሰይ ስደት ምርጫና ካብ ንገብሮ ገና ዘይተሰርሐሎም ክስርሐሎም ዝኽእሉ ቦታታት ትግራይ ኣለውና። ካብኣቶም ሽረ እንዳስላሰ ሰፊሕ ናይ ንግዲ ምንቅስቓስ ዘለዋ ምዃኑ ዝፍለጥ ኮይኑ ስለዚ መናእሰይ ኣብ ዓድናን ንስራሕ ክብል ይፈቱ። ዊንደል እዚ ቦታ ብጣዕሚ ክትምነዮ ትኽእልን ኣብ ስዊዘርላንድ ውሽጢ ዝኾነ ይኹን ሰብ ክሪኦ ዝደሊ ኣዝዩ ዘደንቕ ስፍራ እዩ። እዚ ቦታ ኣብ ሓጋይ ይኹን ኣብ ክረምቲ ኣዝዩ ዘደንቕ ቦታ እዩ። ኣብዚ ቦታ ዝረኣዩ ብጣዕሚ ሓምለዋይ ኣቑፅልትን ናይ ዝናብ ዛዕዛዕታን ንዓይንኻ ዝስሕቡ ወሓዝቲ ሩባታት ገነት ክመስል ገይሮሞ እዮም። ከተማ ውቕሮ ካብ መቐለ ብ46 ኪሎ ሜትር ርሕቐት እትርከብ ውቅብቲ ከተማ እያ። ልዕሊ 60,000 ህዝቢ ነባሪ ዘለዋ ውዕውዕትን ተሃራፊትን ከተማ እያ። ካብ ትግራይ ሓሊፉ ንዓለም ኩርዓት ዝኾነ መስጊድ ነጋሽ እውን ኣብ ቀረባ ርሕቐት ኣብዛ ከተማ ይርከብ። ተወሳኺ እውን ፍልፍል ሃይማኖትና ዝኾነ ኣርባሃ ወኣፅብሃ ኣብ ቀረባ ርሕቐት ዛ ከተማ ይርከብ። ነጋሽ ወይ ነጃሽ ኢልና ንፅውዖ ብኣፍሪካ ፈላማይ ናይ ሙስሊም ማሕበረሰብ መንበሪ ብነቢይ መሓመድ ተመኺሮም ናብዚ ከባቢ መፅኦም ሽዑ ዝነበረ ኢትዮጵያዊ ንጉስ ተቐቢሎምዎ ቋሚ መንበሪ ዝወሃቦም ፍሉይ ቦታ እዚ ቦታ ነይሩ። ሙስሊም ማሕበረሰብ ካብ ምንባር ሓሊፉ ድሕሪ ምንባር ዘሎ ጉዕዞ እውን ብታሪካውነትን ብቅድስናን ኣልነጃሽ መስጊድ ብሕታዊ ናይ ጥንቲ ታሪክ መርኣያ መንፅር ምዃኑ ቋሚ ምስክር እዩ። ሌክሲ ኣልያሲ እዚ ኣብ ስዊዘርላንድ ውሽጢ ካብ ዘለዎ ቃላያት ሓደ እዩ። ኣብ ኣፔንዘል ዝበሃል ክልል ይርከብ። እዚ ቃላይ ካብቶም ኣዝዮም ዘገርሙን ዘደንቑን መስሕባት ሓደ እዩ። ቃላይ ሓሸንገ ኣብ ዞባ ደቡብ ኣብ ከተማ ማጨውን ኣብ ከባቢ ወረዳ ኣፍላን ዝርከብ ብሕታዊ ናይ ደጉዓ ቃላይ እንትኸውን ቁመቱ 5 ኪሎ ሜትር ጎኑ 4 ኪሎ ሜትር ጠቕላላ 20 ኪሎ ሜትር ቦታ ዝሸፈነ እንትኸውን ጥልቀቱ ድማ ካብ ቃላይ ጣና 16 ሜትር በሊፁ 25 ሜትር ዝወነነ ቃላይ እዩ። ይኹን እምበር ቃላይ ሓሸንገ ብረብሓ ዓይኒ ገና ኣብ ጥቕሚ ዘይወዓለን ትኹረት ዝሰኣነ ኣብዚ ሕዚ እዋን ድማ ሰፊሕ ብኽለትን ብርሰትን ዘስተናግድ ዘሎ ብርቅይ ሃፍቲ ትግራይና እዩ። ብመንግስቲ ይኹን ብነባሪ ሕብረተሰብ ፀጋ ከባቢ ምዃኑ ተረዲእኻ ናብ ረብሓ ምቕያር ንፅባሕ ዘይበሃለ ገዛዕ እዮ ኩሉ ማሕበረሰብ እዩ። ማተርንሆርን እዚ ኣብ መንጎ ስዊዘርላንድን ጣልያንን ዘሎ ደንበር ዘዘርግሕ ናይ ኣልፕስ ጎቦታት ጎቦ እዩ። ማተርንሆርን ብጀርመን መልእኽቱ ቀርኒ ማለት እዩ ትኽክለኛ ፒራሚድ ቅርፂ ዘለዎ
ካብ ደረጃ 4000 ሜትር ንላዕሊ ሓፍ ዝበለ በዓል 4 ጎኒ ጠንካራ ናይ እምኒ ምንጻፍ ስለ ዝኾነ ነዚ ጎቦ ክርአ ከሎ ጽቡቕን ኣዝዩ ሰሓባይን ይገብሮ። እናታይ ርኢኹም ሓሸንገ ጥራይ ዘይኮነስ ካልኦት ዓበይቲ ሩባታትን ቃላያትን ኣለውና ከም በዓል ተከዘ ኣዝዮም ዘደንቑ ቦታታትን መንፈስካ ዘሐድሱን ሃፍትታት ዓድና እዮም። ሩባ ተከዘ 608 ኪሎ ሜትር ንውሓት ዝኸለለ 64.210 ኪሎ ሜትር ስኩዌር ሽፍን ካብ ትግራይ ኮነ ኢትዮጵያ ብዕቤቱ ዝፍለጥን ንልዕሊ 3 ሃገራት ኢትዮጵያ፣ ኤርትራ ኣብ ሱዳን ምስ ዓባይ ሩባ ዘራኽብ ሩባ እዩ። ንመስኖ ንዓሳታት ምርባሕ ንመጓዓዝያ ንሕግታት ስነ ከባቢ ስነ ፍጥረትን ዝለዓለ ኣስተዋጽኦ ዘለዎ እንትኸውን ክንድቲ ክንጥቀመሉ ዝግብአና ግና ዘይተጠቐምናሉ ዝበዝሕ ጸጋ ከባቢና እዩ። ሌክ ብሬን እዚ ከባቢ ኣብ ብጣዕሚ ዘደንቕ ናይ ጎቦታት ገጽታ ማእኸል ተቐሚጡ ሕዚ ኣብዚ ብጣዕሚ ጽቡቕ ነገር ብቐሊሉ ብጀልባ ምጓዓዝን መደበኛ ናይ ጀልባ ኣገልግሎትን ብሳይክል ምዝዋርን ኣብቲ ቃላይ ጥቓት ዘሎ ብምሉኦም ኣናእሽተይ ቦታታት ይረኽብ እዩ። ኣብዚ ፍልይ ዝበሉ ኣዝዮም ጽቡቓትን ንዓይንኻ ሰሓብትን ፎቶታት ይርከቡ። እዘን ከተማታትና ካብ ተፋለጥና እንታይ ጎድለን ዝብል ንርአ። ኣብዘን ከተማና መዘናግዒ መናእሰይ ዘይምህላው፣ ከተማታትና ናይ ምርምር ምህዞን ፈጠራን ማእኸላት ዘይምዃነን፣ ኣብ ጽሬት ከተማ ምምላእ መሰረተ ልምዓት ትኹረት ዘይምሃብ፣ ኣብ ሓምለዋይ ስነ ከባቢ ኩለን ከተማታት ዳርጋ ምባል ይከኣል ጸገም ዘለዎን ዕድል ስራሕ መናእሰይ ዝፍጠረለን ፋብሪካታት፣ ኢንዱስትሪታት፣ ካልኦት ዓበይቲ ትካላትን ዘይምህላው፣ እዚ ጸገም ንመንግስቲ ጥራሕ ዝወሃብ ዘይኮነስ ኩሉ ማሕበረሰብ ኣካል መፍትሒ ዝኸውን ብፍላይ መንእሰይ ጸገም ከባቢኡ ክርዳእ ኣካል መፍትሒ ክኸውን በዘጋጣሚ መልእኽተይና መሓላለፍኩ እንምህጋ ትግራይናን ከተማታትን ኣብ ቀረባ ከም እንርኢ እናተመነኹ መደበይ በዚ ክዛዝም። ክብራት ተመልከትና ካብዚ ቪድዮ ስፍሕ ዝበለ ትምህርቲ ከም ዝወሰድኩም ተስፋ ገብር። ብቐጻልነት ትምህርቲ ሓዘል ዝኾኑ ቪድዮታትና ክበጽሕኩም ላይክ፣ ሼር፣ ሳብስክራይብ ትገብሩ ንላቦ። ሰናይ ቅንያት